ሰላም፣ ከመይ ኣለና? እሙን ዓርኪ ወይ መሓዛ እንታይ ማለት እዩ? ከመይ ዝበለ ወይ ዝበለት እያ እሙን ወይ እምንቲ ዝበሃል? ብዙሕ ዝሕሰብን ዝበሃልን ከም ዘለኩም ርዱእ እዩ። ምኽንያቱ እዚ ሕቶ ሰፊሕን ትንታነን መልስን ስለ ዘለዎ። ኣነ ግን ንሓደ ነገር እየ እሙን ዓርከ መሓዛ ዝብሎ ዘለኹ። መን ኮን ይኸውን ትብሉ ከም ዘለኹም ዘጠራጥር የብሉን። በሉ መልሲ ድሕሪ ወይ ምስዛ ግጥሚ ይኹነልና። ናይ መጀመርያ ፊደል ናይ ነፍሲ ወከፍ መስመር ግጥሚ ቆብ እንዳበልኩም እንተ ጽሒፍኩምዎ መልሲ ክትረኽብዎ ኢኹም። እሞ ጆባ ናብታ ግጥሚ ክወስደኩም። እሙን ዓርኪ። መኣዲ ፍልጠት ቀሪቡ ብኣጋ ዝዕድም፣ ጽምዋ ኣርሒቑ ልቦና ዘቕስም፣ ሓባሪ ኩሉ መስተርሆት ናይ ህይወት፣ ፍሉይ ዓርኪ'ዩ ኣብዛ ዓለም ብኡነት። መን ምዃኑስ ትፈልጡ ዶ ገለ? ጽዋ ናይ ዓለምና ዝሓዘ ብቓላት ዝተተኽለ፣ ሓለፋ ኣለዎ ካብ ኩሎም መሓዙት፣ ፍሉይ እሙን ዓርኪ'ዩ ዘዐውት። መንገዱ ፍሉጥ ዘይብሉ ጥውይዋይ፣ ጽሩይ ኣበር ኣልቦ ጎይታ ጠባይ፣ ሓማይን ሕሜታን ቀንዲ ጸላእቱ፣ ፍለጥዎ እስከ ሕጂ ቁሩብ ገምቱ። መን መስለኩም እዚ ኹሉ ጽሕፈት ዝሓቖፈ ሓበሬታ ኣማእኪሉ፣ ሓይሊ ዘስንቕ ንጹር ዝመትከሉ፣ ፍልስፍና ዘማዕብል ንኣእምሮ ኣድሪሩ። እወ፣ መጽሓፍ'ዩ ናይ ስልጣነ ምስክሩ፣ ወርትግ እሙን ዓርኪ ዘይቅየር ንሓዋሩ፣ መኽሰብ ዝዓስቡ ዘይብሉ ክሳራ፣ ጽምኢ ፍልጠት ዘርዊ በብተራ፣ ሓቀኛ እሙን ዓርኪ'ዩ ኣብዛ ዓለም፣ ፍረ ቁም ነገሩ ንጠቐመሉ ብዘይ ቀልዓለም። መጽሓፍ። ዝኸበርኩም ሰማዕትን ተኸታተልትን፣ ናይ ሎሚ ጽሑፍ ዝሰማዕኩሞ እዩ ነይሩ። ኣብ ቀጻሊ ብኻልእ ጽሑፋት ብሰላም የራኽበና። ክሳብ ሽዑ ጠጥዕሙን ሰሰናይን ንኹልና። ሮቤል ዮሃንስ፣ ዛራ፣ ወደሓንኩም።